بسم سلاسي بسم آب وولد ومنفس قدوس أهادو أملاك أمين سلام እግዚአብሔር አምላክ ምስክላትኩም ይኹን ስድራ እግዚአብሔር አምላክ ከመይ ውዒልኩም ኣነ እግዚአብሔር ይመስገን ክብሪ ይስፋሕ መድኃኔ ዓለም ኣቦይ ከምቲ ኣነ ጽቡቕ ዝውዓልክዎ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን ስንክሳር ዘወርሃ ነሓሴ ዕለት 3 ባእታ ማርያም ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ ኣሜን በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን ቅዱስ ስምዖን ዘዓምድ በረከት ረድኤት ኣማላድነት ጣዕሚ ፍቅሪ ናይ ባእታ ማርያም ናይ ቅድስት ድንግል ማርያም ኣዴና ምስኩላትና ይኹን ኣሜን ሰለስተ ነሓሴ በዛ መዓልቲ እዚኣ ብገድሊ ዝተጸምደ መስተጋድል ዝኸበረ ኣባ ስምዖን ዘዓምድ ኣዕረፈ ነዚ ቅዱስ ድማ 6 ዓመት ምስ ኮኖ ኣቡኡ ኣባጊዑ ንክሕሉ ገበሮ ኩሉ ግዜ ድማ ናብ ቤተ ክርስቲያን ይኸይድ ነበረ ቅዱሳት መጻሕፍቲ እውን ይሰምዕ ነበረ ጸጋ እግዚአብሔር ኣላዒልዎ ድማ ናብ ሓደ ገዳም ከይዱ መንኮሰ ንብዙሕ ዘመናት እውን ብገድሊ ተጸሚዱ እንትጋደል ንሰብነቱ እንተጨንቅን ነበረ ብድሕሪ እዚ ድማ እቱ ገመድ ንስጋኡ ሓርሒሩ ክሳብ ዝኣቱን ስጋኡ ክሳብ ዝሕስኽን ኣብ ሕቁኡ ገመድ ኣሰረ ካብኡ ድማ ሕማቅ ጨና ይወፅእ ነበረ ስለ ሕማቅ ጨንኡ ድማ እቶም መነኮሳት ሓዘኑ ተጸየፍዎ እውን ናብ እንዳ ኣቦምኔት ተኣኪቦም ድማ ነዚ መነኮስ ስምዖን ካባና እንተዘያውፅእካዮ ንሕና ንኣኻ ሓዲግናካ ናብ ካልእ ክንከይድ ኢና በልዎ ንሱ ድማ እንታይ ገይሩኩም በሎም እሞ ንሳቶም ድማ ጸዋዓዮ እሞ ንስኻ ባዕልኻ ረኣየ በልዎ ጸዊዕዎ ድማ መጺኡ ኣብ ቅድሚኡ ኣብ ዝቆመሉ ግዜ ደም ምስ መግሊ ኣብ ልዕሊ ኣእጋሩ እንክፈስስ ረኣየ እሞ እቱ ኣበምኔት ድማ ኣዝዩ ኣጨነቆ ክዳውንቱ ቀሊዑ ድማ ነቲ ኣብ ውሽጢ ስጋኡ ዝኣተወ ገመድ ረኣዮ እቱ ኣበምኔት ድማ ኣብ ልዕሊኡ ተቆጢዑ ከምዚ ንኽትገብር ብኸመይ ደፈርካ በሎ ብዓቢ ጻዕሪ ድማ ነቲ ገመድ ካብ ውሽጢ ስጋኡ ኣውፂእዎ ቁስሉ ክሳብ ዝድሕን ድማ መድሓኒት እናገበረሉ ን50 መዓልቲ ዝኣክል ነበረ ብድሕሪ እዚ ድማ እቲ ኣበምኔት ከምዚ በሎ ኦ ስምዖን ወደይ ደጊምስ ናብ ዝደለኻዮ ቦታ ኺድ ካብኡ ወፂኡ ድማ ኸደ ኣብ ውሽጢ ደረቕ ጉድጓድ ኣትዩ እውን ምስ ኣትማንን ዕንቅርቢታትን ነበረ ብድሕሪ እዚ ድማ ነቲ ኣገልጋሊ ስምዖን ንምንታይ ሰደድካዮ ሕጂ እውን ኣልሽካ መልሶ ኣብ መዓልቲ ፍርዱ ንሱ ካባኻ ይሓይሽ እዩ እሞ ኢሉ ክንክግስጾ እቱ ኣበምኔት ድማ ረኣየ ንኣባ ስምዖን ካብቲ ገዳም ብምውፅኡ ድማ ገሰጾ ምስ ወግሐ ድማ እቲ ኣበምኔት ራእይ ከም ዝረኣየ ስለ ኣባ ስምዖን እውን ከም ዝገሰጾ ነቶም መነኮሳት ነገሮም እሞ ኣሕዋት እውን ደንጊጾም ኣዝዮም ሓዘኑ ክሳብ እትረኽብዎ ድማ ኣብ ኩሉ ቦታ ከይድኩም ኣልሽዎ በሎም ከይዶም ድማ ኣልሽዎ ነገር ግን ኣይረኸብዎን ብድሕሪ እዚ መብራህቲ ኣብሪሆም ናብ ውሽጢ ጉድጓድ ኣተው እሞ ብዘይ ዝብላዕን ዝስተን እውን ምስ ኣትማንን ጥንቅርብዒታትን ተቐሚጡ ረኣይዎ ገመድ እውን ሰደድሉ እሞ ካብኡ ኣውፅዎ ኣብ ቅድሚኡ ሰጊዶም ድማ ኣብ ልዕሊኻ ዝገበርናዮ በደል ይቕረ በለልና በልዎ ንዓየይ እውን ስለ ዘሕዘንኩኹም ይቕረ በልሎ ይበሎም ንስኻ ብድሕሪ እዚ ድማ ናብ ገዳሞም ወሰድዎ እሞ ብብዙሕ ገድሊ ተጸሚዱ ድማ እናገልገለ ተቐመጠ ብድሕሪ እዚ ካብቲ ገዳም ብስውር ወፂኡ ናብ ሓንቲ ኩኽሒ በጽሐ ኣብ ልዕሊኣ ድማ እንታይ ዕረፈን እንታይ ደቀሰን 60 መዓልቲ ቆመ ብድሕሪ እዚ ድማ መልኣኽ እግዚአብሔር ስለ ድሕነት ብዙሓት ሰባት እግዚአብሔር ከም ዝጸውዖ ነገሮ ካብኡ ከይዱ ድማ ቁመቱ 30 እመት ዝኸውን ናይ እምኒ ዓምዲ ረኸበ እሞ ዓቢ ዝኾነ ተኣምርን መንክርን እናገበረ ንሕሙማት እናፈወሰን ንኹሎም ናብኡ ዝመፁ እውን እናምሃረን ን12 ዓመት ኣብ ልዕሊ እቲ ናይ እምኒ ዓምዲ ቆመ ኣቦ እውን ኣለሾ ግን
انت رأيو موتا عدي اجن وريقو سميعة دحر بزح زمانات نابقو متساتمو قبل علي اتي عمد قيمو امن قيمو دما رخبتو رئياتو دما بخيت عب تحتي اتي عمدي امن قوون دكست قدس سمعون دما ويتانا سناي نجر نخجبر الله من تع لمنا تسلمو عب تجي دما عب دكاسان هالو تعرفت عب تحتي اتي عمدي امن قوون قبروا سيطان جن قبل عليو كأنا اجرؤون بحيال موقعتي وقعو كاب اجرو حاسخا إنا ودقة دما بحنتي اجرو نبزح عامتات قيمو نبرا بدحر زي دما حالقا شفاتو نابو مسيو نصحا أتوا حيدت معالتي صانيحو دما أعرفا بصلاة اون هيوات ورسا نابو نزمصو بزحات هزبتات سمعي ماي كيجنقوم ناب እግዚአብሔር ለሚኑ ካብ ትሕቲ እቲ ዓምዲ እምኒ ማይ ኣፍለቐሎም ከምኡውን ናብ ካልእ ዓምዲ ተዛወረ ኣብ ልዕሊኡ እናተጋደለ ድማ 30 ዓመት ተቐመጠ ብዙሓት ኣረማውያንን ከሓድያንን ምስ መሃሮም ናብ ዝፈጠሮም ናብ እግዚአብሔር እውን ምስ መለሶም ናብ ዝፈትዎ ናይ ክብሪ በዓል ቤት ከደ ናይ ክብሪ በዓል ቤተ ክርስቶስ ከደ እሞ ብሰላም እውን ኣዕረፈ ናይ እግዚአብሔር ናይ ዘለዓለም ህይወት እውን ወረሰ ብድሕሪ እዚ ድማ ሊቀ ጳጳሳት ዘአንጾኪያ ቅዱስ አባ ስምዖን ከም ዘዕረፈ ምስ ሰምዐ ካህናትን ዲያቆናትን መኳንንቲ ዓድን ምስኡ ሒዙ ስጋ ቅዱስ አባ ስምዖን ናብ ዘለዎ ቦታ በጽሐ ብዓቢ ክብሪ ተሰኪሞም ድማ እናተዛወሩን እናዘመሩን እናመስገኑን ናብ እስክንድርያ ኣብጽሕዎ ኣብ ውሽጢ ቤተ ክርስቲያን እውን ኣቐመጥዎ ካብ ስጋኡ ድማ ተኣምራትን መንክራትን ከምኡውን ዓቢ ፈውሲ ተኸናወነ ንእግዚአብሔር ምስጋና ይኹን ንዓና እውን ብጸሎት እዚ ቅዱስ ጻድቅ መስተጋድል ይምሓረና በረከቱ እውን ምሳና ትኹን አሜን ንዘለዓለም አሜን አርኬ ድማ ከምዚ ይብል ሰላም ለስምዖን እንተ ላቂሁ አጽንዖ በህብለ በቀልት ይቡስ ዘገምዶ ወይበልኦ በእንተ ዝንቱ እምደብር ሰብ አበምኔት አውጽኦ በቃለ ተግሳጽ እግዚአብሔር አውስኦ ለገብሪ የስምዖን እንዘ ይብል አግብኦ ይብል በረከቱ ይሕደረና አሜን ከምውን ቅድስቲ ሶፊያ በዛ መዓልቲ እዚኣ ካብ ወገን መንግስቲ ዝኾነት ሶፊያ ዓረፈት ነዛ ቅድስቲ ድማ ብዙሕ ሃብትን ብዙሕ ጥሪትን ነበራ ክብሪ ይብጽሓየሞ ስለ ፍቕሪ ክርስቶስ ድማ ናይ ክርስቶስ መከራን መስቀል አልዒላ ንኽትስከም ምስ ሰለስተ ኣዋልድ ደቃ ናብ ከተማ ሮም ከደት ንጉስ እንድርያኖስ ድማ ክርስቲያን ከም ዝኾነት ፈሊጡ ምስ ደቃ ናብ አደባባይ አቅረባ እሞ ስለ ሃገራን ስለ ስማን ሓተታ ንሳ ድማ ዝቅድም ስመይ ክርስቲያናዊት እየ ወለደይ ዘውፅኡለይ ስም ከዓ ሶፊያ እዩ ኣነ ድማ ኣብ ኢጣልያ በዓልቲ ብዙሕ ወገን እየ ክብሪ ይብጽሓየሞ ብፍቓድ ክርስቶስ ድማ ንደቀይ መስዋዕቲ ገይረ ከቕርብ ናብ ዓድኻ መጻእኹ በለቶ ብድሕሪ እዚ ድማ ናይቲ ከሓዲ ንጉስ ስቃዩ ንኸየፍርሐን ንደቃ ኣበርትዓተን ምስክርነተን ፈጺመን ምስ ሞታ ድማ ገኒዛ ካብ ከተማ ሮሜ ወጻኢ ቀበረተን ኣብ መበል ሳልሳይ መዓልቲ መዘከርተአን ንኽትገብር ደቃ ናብ ዝተቐበራሉ ቦታ ምስ ብዙሓት ኣንስቲ እቲ ከተማ ከደትሞ ከምዚ ኢላ ድማ ጸለየት ኦ ኣክሊላት ዝመለስክን ጽቡቓትን ፍጹማትን ዝኾንክን ደቀይ ንዓይ እውን ምሳኻትክን ውሰዳኒ ከምዚ ምስ በለት ድማ ሽዑ ንሽዑ ኣዕረፈት ምስ ደቃ ድማ ተቐብረት ንእግዚአብሔር ኣምላኽና ምስጋና ይኹን ንዓና እውን ብጸሎት ቅዱሳት ደናግል ይምሓረና ንዘለዓለም ዓለም አሜን አርኬ ድማ ከምዚ ይብል ሰላም ለሶፊያ እንተ አንደየት ርእሳ መንግስተ ሰማያት አብዲራ እምነ ምድራዊት ንግሳ ተዝካረ ደቂቃ 30 ወአኮ 30 ከመ ገብረት ዮም ከመ ትፈጽም ማህሰሳ እግዚአብሔር ተመጠወ ነፍሳ እግዚአብሔር አምላኽ ምስጋና ይኹኖ ንዓና እውን ብጸሎት ኩሎም ቅዱሳን ይምሓረና ንዘለዓለም ዓለም አሜን በረከት ናይ ዘንደናግልን ናይ አባ ስምዖን ዝኣምድን ምስ ኩላትና ይኹን አሜን ከምውን ናይ ዕለት 4 ነሓሴ ስንክሳር ንቐጽል በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ቅዱስ ዮሐንስ ፍቁረ እግዚእ
أملخنا إيسوس كريستوس أب قدوس وانجلو كم زنجرنا أب منجست سمايات عبي سب وانجلاوي يوحنس يو إزي قدوس هواريا كاب زودي وسن كاب مريم باو فليان تولدو أب كبابي قليلة عبية جنا أب جبزناو نمدهاني عالم تقتلو ቅዱስ ዮሐንስ ወልደ ነጎድጓድ ካብ ሃዋርያት ቀዲሙ ንጎይታ ካብ ምኽታሉ ሓሊፉ ብዝኾነ ምኽንያት ካብ ጎኑ ኣይጠፍእን ነበረ። ስለ ንጽህናኡን ጽቡቕ ናይ ፍቕሪ ሕልናኡን ህፃን ከሎ ብኣሕዋቱ ሃዋርያት ሞገሱ ልዕል ዝበለ እዩ። ንጎይታና ስጋብ እግረ መስቀል ስለ ዝተኸተለ ንድንግል ማርያም ኣዴና እውን ተቐበለ። ምስ እመቤትና ድማ ን15 ዓመታት ክቕመጥ ከሎ መዝገበ ምስጢር ኮነ። ካብ ደቂ ሰብ ጥራሕ ዘይኮነ ካብ ልዑላን መላእኽቲ መዓርጉ ልዕል ዝበለ እዩ። ሰብ ክበቅዕ ከሎ ንመላእኽቲ ክርኢ ይከኣሎ እዩ። ንቅዱስ ዮሐንስ ግን መላእኽቲ ክርእይዎ ይኸብዶም። ካብ ፍጥረት ወገን ካብ ኣደ ብርሃን ቀፂሉ ክቡር ንሱ እዩ። ቅዱስ ዮሐንስ ወልደ ነጎድጓድ ኣብ ንእሽተይ እስያ ን7 ኣብያተ ክርስቲያናት ከም ዝሰበኸ ይፍለጥ። እዚ ቅዱስ ድሕሪ ናይ ጎይታና ዕርገት ን70 ዓመታት ኣብዚ ምድሪ ክነብር ከሎ ዝበዝሐ ግዚኡ ዘሕለፎ ኣብ ኤፌሶን ኣከባቢ እዩ። ነዞም ኣህዛብ ድማ ናብ ክርስትና ንምምጻእ ብኣፉን ብመጽሓፍን ደኺሙ እዩ። 3 መልክዕታትን ራእይ ዮሐንስን ወንጌልን ጽሒፉሎም እዩ። ህይወት ስለ ዝሰበኸሎም ንሶም ግን ብዙሕ ኣሰቃይዎ። ካብ እሳት ስጋብ ስሕለት ስጋብ መጋዝ እውን ኣብ እርጋኑ በፂሕዎ እዩ። ንሱ ግን ብትዕግስቱ ገንዘቡ ገይርዎም እዩ። በረከቱ ይሕደረና ኣሜን። ቅዱስ ዮሐንስ ኣብ ኤፌሶን እዛ ኤፌሶን ዝብልዋ ሃገር ትርከቦ ኣቀዲማ ንእሽቶ እስያ ሕጂ ድማ ቱርኪ ኣከባቢ ክኸውን ከሎ ብዙሓት ሃዋርያት ምሂሮሙላ እዮም። እዚ ኮይኑ ግን ዘድሊ ለውጢ ስለ ዘምፅአት ስለ ዘይነበረት ቅዱስ ዮሐንስ ክኸይድ ተስአ። ካብ ማእከል ደቂ መዛሙርቱ ቅዱስ አብሮኮሮስ ካብ 72 ኣርድእቲ ሓደ እዩ። ኣኸቲሉ እንዳጸለየ ኣብ መርከብ ተሳፈሩ እሞ ሃዋርያት ኣበው መከረኛታት እዮም እሞ ማዕበል ተለዓሎም። ድሕሪ ቁሩብ ድማ መርከቦም በቲ ማዕበል ተበታተነ። ቅዱስ አብሮኮሮስ ኣብ ልዕሊ ስባር ተሳፊሩ ናብ ሓንቲ ደሴት በጽሐ። ካብ ንጹህ መምህሩ ድማ ቅዱስ ዮሐንስ ስለ ዝተፈለየ ግን በኸየ። ፍቁር እግዚእ ግን ብዘይ ምግብን ማይን ኣብ ባሕሪ ን40 መዓልቲ ቀነየ። ንሱ ብፈጣሪኡ ፍቕሪ ዝተመሰጠ ነበረ እሞ ዘይምምጋቡ ኣይጎደሎን። ኣብ መበል 40 መዓልቲ ግን ናብ ወዲ መዝሙሩ ዘለዎ ደሴት በቲ ማዕበል በጽሐ። ክልቲኦም ቅዱሳን ድማ ተደላልዮም ያራይታ ክልቲኦም ቅዱሳን ድማ ተደላልዮም ተራኸቡ። ብጣዕሚ ደስ ኢልዎም ድማ ንፈጣሪ ኣመስገኑ። ኣምላኾም ናብዚ ደሴት ዘምጽኦም ብጥበቡ እዩ እሞ ክዘዋወሩ ከለዉ ክልተ ነገር ኣስተውዓሉ። እቲ ሓደ ነበርቲ እታ ደሴት ዘምልኽዎ ጣዖት እዩ። ካልኣይ መብዛሕትኦም ናይ ቤተ ክርስቲያን ወለዲ እዮም። ሮምና ዝብልዎ ሓንቲ ሰበይቲ ድማ ነዞም ኩሎም እንዳመገበት ተመሓዳደር ነበረት። እዞም ቅዱሳን ኣብቲ ቦታ ብቐጥታ ትምህርቲ ወንጌል እንተነጊሮሞም ከም ዘይቀበልዎም ስለ ዝተረድኡ ካልእ ሜላ ሓሰቡ። ከምዚ ሓሰብዎ ድማ ናብ ቤት እመቤትና ሮምና ናብታ እመቤት ሮምና ከይዶም ብባርነት ተቆጸሩ። ንሮምና ቀደም ናይ ኣቦኺ ባሮት ዝነበርና ሰባት ኢና ስለ ዝበልዋ ክልቲኦም ቅዱሳን እሳት ኣንዳድን ገንዳ ሓጻብን ገበርዎም። ንሰማይን ምድርን ዝኸበዱ እዞም ቅዱሳን ንዝኸሓዱ ክመልሱ ምእንቲ ብባርነት ግፍዒ ተቐበሉ። የመክር ወይ ከዓ ንመመስከሪ ጊዜ ምስ በጽሐ ድማ ሓደ ኣጋጣሚ ተፈጠረ። እዞም ቅዱሳት ዮሐንስን አብሮኮሮስን ናብ ቤት መሕጸቢ ከኣቱ ከለዉ ሰይጣን ኣብቲ ውሽጢ ጸኒሑ ሰንቢዱ ክወፅእ ኢሉ ክጎይ ክብል ንወዲ ንጉስ ረጊጹ ቀተሎ። ሮምናን ናይቲ ኣከባቢ ሰባትን ድማ ከቢቦም ክበኽዩ ከለዉ እቶም ቅዱሳን ቀረቡ። ሮምና ግን ብቁጣዓ ክትሳለቁ ኢኹም መጺእኩም ብምባል ንቅዱስ ዮሐንስ ብጽፍዒት ጸፍዓቶ። መላእኽቲ እኳ ቅንዕ ኢሎም ክርእይዎ ዝኸብዶም ሃዋርያ ግን ነዚ ተዓገሰ። ብጽፍዒት ናብ ዝጸፍዓቶ ሮምና ቅርብ ኢሉ ኣይትሕዘኒ እዚ ቆልዓ ክትንስ እዩ ኢልዋ ጸለየ። ናብቲ ዝሞተ ቅርብ ኢሉ ብጎይታና ስም ኣተንስኦ።
በዚ ግዜ ድማ ንሮምና ወሲኽካ ኣብቲ ስፍራ ዝነበሩ ሰባት ንቅዱስ ዮሃንስ ሰገዱ። ንሱ ግን ንኩሎም ኣተንሲኡ ትምህርተ ሃይማኖትን ፍቅረ ክርስቶስን ሰበኸሎም። በስመ ስላሴ አጥሚቁ ካህናት ሸይሙ ቤተ ክርስቲያን ሃኒጽሎም ወፀ። ድሓር ድማ ንሮምናን ነቶም ኣብቲ ደሴት ዝነበሩ ሰባትን ክታብ መልእኽቲ ጽሓፈሎም። እዛ መልእኽቲ ድማ ካልአይቲ ናይ ዮሃንስ መልእኽቲ ተባሂላ ኣብ መጽሓፍ ቅዱስ ውሽጢ ትፍለጥ። ቅዱስ ዮሃንስ ቀጺሉ ዝተጓዓዘ ናብ ኤፌሶን እዩ። በዚ ከተማ ትማልኽ አርጤምስ ወይ ከዓ አርጢሞስ ዝብልዋ ጣዖት ነበረት። ትምለስ አርጤሙስ ነበረት። አርጤሙስ ማለት መልክዕ ዝነበራ ትዕቢተኛ ሰበይቲ ክትከውን ከላ ኣስማተኛ ወይ ከዓ ጠንቋሊት ሰብኣያ እዩ ከም ትምለኽ ዝገበራ። ቅዱስ ጳውሎስ ብዙሓት ምእመናን ካብኣ ከም ዝርሕቁ ገይሩ እዩ። ጨሪሱ ዘጥፍኣ ግን ቅዱስ ዮሃንስ እዩ። ኣብቲ ቦታ ድማ ብዙሕ ግፍዒ በጽሖ። በርካታ ተኣምራት ገበረ። ቤተ ጣዖት ድማ ብተኣምራት ኣፍሪሱ እዩ። በረከቱ ይሕደረና ኣሜን። ናይ ፍቅሪ ሃዋርያ ቤተ ክርስቲያን ንቅዱስ ዮሃንስ ናይ ፍቅሪ ሃዋርያ ትብሎ። ንሰብዓ ዘመናት ኣብ ናይ ስብከቱ ስለ ፍቅሪ ብዙሕ ምሂር እዩ። ፍቅሩ ድማ ብተግባር ኣርእይዎምን ምሂርዎምን እዩ። ኣብ ደቂቕ ድማ ደቂቅየ ተፋቀሩ በበይናቲኩሙ እዞም ደቀይ ነንባዕልትኩም ተፋቀሩ እንዳበለ ይሰብኩም ነበረ። ብፍላይ ድማ ምስ ፈጣሪኡ ክርስቶስ ዝነበረ ፍቅሪ ፍጹም ዝተፈለየ እዩ። በዚ ምክንያት ድማ ጎይታ ኣብ ዝዓረገ ግዜ ከምዚ በሎ፣ ንፍጡር ካብ ዝግለጽ ምስጢር ካባኻ ዝስውሮ የብለይን በሎ። ቀጺሉ ድማ ብንጹህ ኣፉ ሰዓሞ። ሊቅ ሰላም ለኣፉከ ለዮሃንስ ዘሰኣሞ ንጹሃ ህሊናሁ ወልቦ ለአይነ ፍትወትከ ሶባ አደሞ ከም ዝብሎ መልክዕ ኢየሱስ። ቅዱስ ዮሃንስ ምስ እመቤትና ፍሉይ ፍቅሪ ነበሮ። ንሳ ከም ወዳ ክትፈትዎ፣ ንሱ ድማ ከም ኣዲኡ ልቡ ስጋብ ዝነድድ ዝኣክል ይፈትዋ ነበረ። ስጋብ እግረ መስቀል ተኸቲሉ ዝረኸባ እመቤቱ ስለ ዝኾነት ናብዚ ኩሉ ጸጋን መዓርግን ናይ ምብጽሑ ምስጢር ድንግል ማርያም እያ። ን15 ዓመታት ኣብ ጽላሎት ረድኤታ ተደጊፉ ሓቢሩ ክነብር ከሎ ብዙሕ ተምሃረ። ካብ መላእኽቲ ንላዕሊ ድማ ከበረ። ካብ ንጽህናኣ ድማ በረከት ተኻፈለ። ስለ ድንግል ማርያም ከዓ ነገረ ማርያም ዝብል ድርሰት ክህልዎ ከሎ ሰነይ ጎለጎታ እውን ዘጸሓፎ ንሱ እዩ። ድንግል ኣብ ዝዓረፈትሉ መዓልቲ ልክዕ ከም ናይ ወዳ ክርስቶስ ንሳውን ስዒማ ሓቂፋቶ ዓረፈት። ሊቃውንቲ ነዚ እንድዮም ብንጹህ ከናፍራ ምስዓምን ምብራኽን ክደልዩ ከለዉ በከመ ሰኣምኪ ርእሰ ዮሃንስ ቀዳሚ ሲእሞቲ የማርያም ድገሚ ዝብሉ። ዓብይ ቅዱስ ዮሃንስ ዕድሚኡ 9 ዓመት ኣብ ዝኾነ ግዜ ተሰወረ። ካብኡ ኣቐዲሙ ናይ ዓለም ፍጻሜ ተመልኪቱ እዩ። ሎሚ ኣበይ ከም ዘሎ ዝፈልጥ ሕያዋይ ፈጣሪኡ ኣምላኽ ጥራይ እዩ። ቅዱስ ዮሃንስ ወንጌላዊ ፍቁረ እግዚእ ወንጌላዊ ሃዋርያ ሰማዕት ዘእንበለ ደም አቡ ቀለምሲስ ምስጢራት ዝረአየ ታኦሎጎስ ነባበይ መለኮት ወልደ ነጎድጓድ ደቀ መለኮት ወምስጢር ፍቁረ እግዚእ ርእሰ ደናግል ናይ ደናግል ሓለቓ ቁጽረ ገጽ ዘረፈቀ ውስተ ህጽኑ ለኢየሱስ ኣብ ጎኒ ጎይታ ዝቕመጥ ንስር ሰራሪ ልዑለ ስብከት ምድራዊ መልአክ ዓምደ ብርሃን ሃዋርያት ትንቢት ቀርነ ቤተ ክርስቲያን ኮከበ ከዋክብት ነባበይ መለኮት ቅዱስ ዮሃንስ ወልደ ነጎድጓድ በዚ ዕለት ይኽበር። ኣብ ልዕሊ ቅዱስ ዮሃንስ ዝሓደረ ናይ እመቤትና ድንግል ማርያምን ናይ ወዳ ፍቅርን ኣባና እውን ይሕደር ኣሜን ለይኩን። እዚ ዕለት ንሃዋርያ ዮሃንስ ፍልሰቱ እዩ። በረከቱ ይሕደረና ኣሜን። ከምኡ እውን ኣቡነ መልከ ጸዴቅ ዘዋሸራ ኣብ ገዳሞም ንዝተቐበረ ሰብ ሓመድ ዘይብልዑ ጻድቕ ናይ ሚዳ ኣቡነ መልከ ጸዴቅን ናይ ዋሸራ ኣቡነ መልከ ጸዴቅን ክልቲኦም ዝተፈላለዩ እዮም። እዞም ናይ ሎማዓንቲ ናይ ዋሸራ ኣቡነ መልከ ጸዴቅ ካብ ኣቦኦም ካብ ዘካርያስን ካብ ኣዲኦም ስነ ክርስቶስን ዝተወልዱ ኮይኖም ኣቡነ መልከ ጸዴቅ ዘዋሸራ ትውልዲ ዝሃገሮም ጎጃም ዋሸራ ክኸውን ከሎ ብዓብይ ተጋድሎን ብሽመትን ዘገልግሉ ኣብዚ እዩ። ዲቁናን ቅሽናን ካብ ግብፂ ተቐቢሎም ኣብ ዋሸራ
30 ዓመት ብሽሞት ኣገልገሉ። እዞም ጻድቅ ዝፍለጥሉ ዓቢ ተጋድሎኦም ኣብ ህይወት ዘመኖም ኩሉ ግዜ ዓርቢ ዘኽፍሉ ነበሩ። ናይ መድሃኒ ዓለም 13 ሕማማተ መስቀል ብምዝካር ንርእሶም ብደንጎላ እንዳቕሰሉ ካብ ቁስሎም ንዕዋፍ ይምግቡ ነበሩ። ኣብ ውሽጢ 40 መዓልቲ ሓንቲ ግዜ ጥራሕ ማይ ይሰትዩ ነበሩ። ረድኤት በረኸቶም ይሕደረና ብጸሎቶም ይምሓረና ኣሜን። ነሓሴ 4 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ዮሃንስ ሐዋርያ ፍቁረ እግዚእ፣ ኣባ ናርዶስ ጻድቅ ዘደብረ ቢዘን፣ ቅዱስ ጊዮርጊስ፣ ቅዱስ ማርቴና። ወርሓዊ በዓላት ድማ ቅዱስ ዮሃንስ ወንጌላዊ፣ ቅዱስ እንድርያስ ሐዋርያ፣ ቅድስቲ ሶፊያ ሰማዕት፣ ቅዱስ ዮሃንስ ዘሃራቅሊ ሰማዕት። በረከቶም ይሕደረና ኣሜን። ከምኡ ድማ ናይ 5 ነሓሴ ስንክሳር ንቕጽል። በረከት ናይ ኩሎም ቅዱሳን ይሕደረና። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ኣባ አብርሃም ካልእ 5 ነሓሴ በዛ መዓልቲ እዚኣ ኣባ አብርሃም ካልእ ኣዕረፈ። ነዚ ቅዱስ ድማ ወለዱ ሃብታማት እዮም ነይሮም። ብተግሳጽን ብፈሪሓ እግዚኣብሔርን እውን ኣዕብዮሞ ምስ ዓበየ ድማ ብዘይ ፍቓዱ ሰበይቲ ኣምጽእሉ ናብቲ ዝደለዮ ንኽመርሖን ንኽገልጸሉን ድማ ናብ እግዚአብሔር እናለመነ ነበረ። ኣብ መበል 7ይቲ መዓልቲ ኣብ ዓራቱ እንከሎ ድማ ጸጋ እግዚአብሔር ኣላዓዒልዎ ካብ እንዳመርዑኡ ድማ መጸ። ብርሃን እናመርሖ ከይዱ ድማ ባዶ ገዛ ረኸበ። ኣብ ውሽጡ እውን ሓደረ። ብዘይካ ምግቡ ዝቕበለሉ ንእሽተይ መሽኮት ካልእ እንከይሓደገ ኣፍ ደገ እቲ ገዛ ነደቆ። ንዓለም ካብ ዝሓድግ ድሕሪ 10 ዓመት ኣቦኡን እንኡን ብዙሕ ጥሪት ሓዲጎምሉ ሞቱ። ንሱ ግን ንድኻታትን ንዝተጸገሙን በተኖ። ብጾምን ብጸሎትን እናተጋደለ እውን ነበረ። ብዘይ ሓደ ዓጽፍን ሰለንን ምንም ካልእ ነገር ኣየጥረየን። ብኸምዚ ድማ ን10 ዓመት ተጋደለ። እግዚአብሔር ድማ ትዕግስቱ ረኣየ እሞ ኣብ ሓንቲ ዓዲ ድማ ናብ ሃይማኖት ክምልሶም ዝኽእል ዘየለ ዓበይቶምን ንኣሽቶምን ኣረማውያን ዝኾኑ ህዝቢ ነበሩ። ሓንቲ መዓልቲ ድማ ጳጳስ ንኣባ አብርሃም ዘከሮ። ትብዓቱን ጥበቡን ርእዩ ድማ ቀሺ ንኽኸውን ነዞም ኣረማውያን ንኽእምኖምን ኣገደዶ። ብግዲ ኣጨኒቑ ድማ ቀሽና ሾሞ። ኣብኡ ጸኒሑ በጺሑ ድማ ቤተ ክርስቲያን መጸ እሞ ኣብ ውሽጡ ድማ ንዕኡ ናብ ምፍላጥ ንኽምልሶም ናብ እግዚአብሔር ጸሎት ገበረ። ሓንቲ መዓልቲ ከዓ ናብ ቤት ጣዖታት ኣተወ። ኣብቲ ግዜ ድማ ነቶም ጣዖታት ካብ መቐመጢኦም ኣውደቖም። ደቂ ዓዲ ድማ ነዚ ርእዮም ቁጣዓ ተመልኡ። ኣብዚሖም ቀጥቂጦም ድማ ካብቲ ዓዲ ኣባረርዎ። ንግሆ ድማ ኣብ ቤተ ክርስቲያን እናጸለየ ረኸብዎ። ካብኡ ድማ ብገመድ ኣሲሮም ካብ ከተማ ወጻኢ ጎተትዎ። ኣብ ልዕሊ ሓመድ ደፊኖም ከይመውት ንእሽተይ መተንፈሲት ሓዲጎምሉ ካብኡ ከዱ። ብሓይሊ እግዚአብሔር ተላዒሉ ድማ ምእንቲ ምምላሶም ክጽሊ ረኸብዎ። ክብሪ ይብጽሓዮ እሞ ጎይታናን ኣምላኽናን መድሓይናን ኢየሱስ ክርስቶስ ድማ ትዕግስቱ ርእዩ ኣልባቦም እውን ናብ ቅንዕቲ ሃይማኖት መለሰ። ካብ ዓብዮም ክሳብ ንእሶም እውን ንኹሎም ብስም ኣብን ወልድን መንፈስ ቅዱስን ኣጥመቖም እሞ ክብሪ ይብጽሓዮ እሞ ብሃይማኖት ጎይታናን ኣምላኽናን ኢየሱስ ክርስቶስ እውን ጸንዑ። ብድሕሪ እዚ ድማ ጽንዓት ሃይማኖቶም ምስ ረኣየ ኣብ ልዕሊኡ ከንቱ ውዳሴ ከየምጽሉ ፈሪሑ ናብ እግዚአብሔር ጸለየ። ነታ ሃገር ብምልክት መስቀል ኣማዕቲውላ ዝኾነ ሰብ እንተይፈለጦ ወፂኡ ናብ ካልእ ዓዲ ከደ። ሰይጣን ግን ብዝፈርሖ ብዙሕ ስራሕ ዝፈታተኖ ኾነ። ቅዱስ ግን ክብሪ ይኹኖሞ ብሓይሊ ጎይታና ኣሸነፎ። ብዘይ ኣንብዕ እውን ሰዓት ኣይሓለፎን። ብኣስናኑ ኣይሰሓቐን። ብኸናፍሮ እውን ኣይኽመስመሰን። ንሰብነቱ እውን ቅብኣት ኣይተንከፎን። ገጹን ኣእጋሩን እውን ምስጢረ ቅዱሳት ክቕበል እንተዘይኮይኑ ብማይ ኣይተሓጸበን። ኣብኡን እንኡን እንትመቱ እውን ጓል 6 ዓመት ኮይና ዝሓደግዎ ሓፍቱ ነበረቶ እሞ ስማ ድማ ማርያ እዩ። ኣዝማዳ ናብ ኣባ አብርሃም ኣምጺኦምዎ ድማ 20 ዓመት ክሳዕ ዝኾና ፈሪሓ እግዚአብሔርን ትሕትናን እንዳምሃራ
مسؤ عبيت بدحرزي سيطان أبلعلي أكانيو مس حدا منكوس أفقر أمو دنجلنا أطفأت أسكي معن كداونتان لويت أدما نبكال عدي كدت أبقى ليتي إتيا دما أبا أبراهام عبي قبل نرقبت انكو حتى دنجو دما ناب تحت إجرو انكتفأ رأيه بصبحيت دما ماريا أبوش تبوتأ تسأنت مو أبا أبراهام دما دنجته نعا نخرخبا دما ناب እግዚአብሔር ጸለየ ድሕሪ ሒደት መዓልትታት ድማ ሓብቱ ኣብ ዘላትሉ ሰምዐ ኣልባስ ምንኩስናኡ እውን ለወጠ ሰባት ከይፈልጥዎ እውን ገጹ ተጎልበበ ልብሲ ወታደር ለቢሱ ፈረስ ሰሪሩ ናብ ዘላቱ ዓዲ ኸደ ኣብኡ በፂሑ ድማ ማርያ ናብ ዘላትሉ ቦታ ኣተወ ብኽዳን መሸታ ምስ ረኣያ ድማ ኣመነ ሓዘነ ከይተሃድሞ ግን ንኽትፈልጦ ኣይገበረን ብድሕሪዚ ንምኑን ስራሕ ከም ዝደልይዋ ኩሎም ንዝሙት ማለት እዩ ኩሎም ሰባት ምእንቲ ክመስላ ነቲ ዝለኣኻ ምስ ማርያ ንኽሕጎስ ዝብላዕን ዝስተን ንኸዳሉ ዲናር ወርቂ ሃቦ ብድሕሪ ድራር ድማ ናብ ውሽጠዋይ ገዛ ኣእተዋ ኣፍ ደገ እውን ዓፀወ ኢዳ ሓዛ እሞ ዓርሱ ገለጸላ ምስ ፈለጠቶ ድማ ደንገጸት ከም በድኒ ድማ ኮነት ኦ ጓለይ ብዘይካ እግዚኣብሔር ካብ ሓጢኣት ንጹህ የለን እሞ ኣይትፍርሒ ነገር ግን ንዒ ንስሓ እተዊ ናብ ዝቐደመ ቦታኽን ስርዓትክን እውን ተመለሲ ድማ በላ ንሳ እውን እሺ በለቶ ምስ ወግሐ ድማ ወሲዱ ናብ ፈረሱ ኣደየባ ካብ ኢድ ሰይጣን ነፍሲ ሓፍቱ ስለ ዝማረኸ ድማ እናተሓጎሰ ተመለሰ ናብ ቦታኡ ምስ በጽሐ ድማ ኣፍ ደገ ገዝኣ ዓፀወላ ልብሲ ሓዘን ሰቕ ተኸዲና ድማ እንክትንሳሕን ኩሉ ስራሕቲ ተጋድሎ እንዳተምሃረትን ዝረኣዩ ብተጋድላኣን ተባዓታን ክሳዕ ዝግረሙ ጸኒዓ ተቐመጠት እግዚኣብሔር ድማ ባእዳው እዚ ቅዱስ ኣጋንንቲ ብምውፃእን ድውያት ብምፍዋስን ተኣምራትን መንክራትን ገለጸ ድሕሪ ሓንቲ ዓመት ድማ ንንስሓ ርእዩ ኣብ 70 ዓመት ንዝተመስገነ እግዚኣብሔር እናመስገነት ኣዕረፈ ሓብቱ ማርያ ድማ መዓልትን ለይትን ትምህርቲ ምስ ኣንብዕ እናብዝሐት ንኻልኦት 5 ዓመታት ጸንሐት ብድሕሪ እዚ ድማ ኣዕረፈት ዝረኣይዋ ድማ ኣብ ገጻ ስለ ዝነበረ ብርሃን ንእግዚኣብሔር ምስጋና ኣቕረቡ ንእግዚኣብሔር ምስጋና ይኹን ንዓና እውን ብጸሎት እዞም ኩሎም ቅዱሳን ይምሓረና ንዘለዓለም ዓለም ኣሜን ኣርኬ ሰላም ለአብርሃም ዘተሰደ ወተዘብጠ ህርት ምና ወካሄድ አረማውያን እስከሜጠ ለነፍሰ እህቱ ጸዊዎ አፈ ከይሲ መሰጠ እስመ ይጸግበ ተጋድሎ እስከ እድሜሁ ሰለጠ መዋዕለ ዓመታት ሰብአ ኮናሁ ሃዳጠ ይብል በረከት ይሕደረና አሜን ቅዱስ ዮሐንስ ጻድቅ ከምውን በዛ መዓልት እዚኣ ቅዱስ ዮሐንስ ወታደርን መስተጋድልን ዝኾነ ቅዱስ ዮሐንስ ኣዕረፈ ነዚ ቅዱስ ድማ ወለዱ ክርስቲያን እዮም ንሱ ድማ ኣብ ናይ ዖልያኖስ ሰራዊት ወታደር ነበረ ንጉስ ድማ ንህዝበ ክርስቲያን ኣብ ኩሉ ዝነበሩሉ ቦታ ንኸሳቀይዎም ምስ ወታደራት ኣዕርኽቱ ለኣኾ ንሱ ድማ ነቶም ወታደራት ኣዕርኽቱ ንክርስቲያን ኣመና ከም ዝጸልኦምን ከም ዝጻልኦምን ይገልጸሎም ነገር ግን ብጸልማት ናብኣቶም ኣትዩ ሰናይ ነገር ይገብረሎም ነበረ ዝደልይዎ እውን ይህቦም ነበረ ኩሉ ግዜ ድማ ይጽሊ ይጸውምን ምጽዋት ይህብን ነበረ ንምስጉን እግዚአብሔር ድማ ኣሐጎሶ ብሰላም ድማ ዓረፈ ንዕኡ ንጎይታ ምስጋና ይኹን በረከቶም ንቅዱሳን እውን መሳና ይተሃሉ ንዘለዓለም ዓለም ኣሜን ኣርኬ ድማ ከምዚ ይብል ሰላም እብል ለዮሐንስ ሃራዊ ኣብያጺሁ ዝሃብኣ ህገ ክርስቲያናዊ ለምእመን ያሰኒ በይነ ዘይቀትል ኣያዳዊ ጸውኦ እንበይነዝ እግዚአብሔር ማህየዊ ለከብካበ ሰማይ ድሉ ለዝንቱ መርአዊ ይብል ከምኡውን ኣባ ፊልጶስ ዘደብረ ቢዘን በዛ መዓልቲ እዚኣ ኣባ ፊልጶስ ዘደብረ ቢዘን ኣዕረፈ ኣቡነ ፊልጶስ ዘደብረ ቢዘን ደቀ መዝሙር ኣቡነ ኤዎስጣቴዎስ ዝነበሩ እንትኾኑ ዝነበሩሉ ግዜ ድማ ካብ 1300
16 ክሳብ 1397 ዓመተ ምህረት ከም ዝኾነ ይንገር። አቡነ ፊልጶስ አንዳዴ ባህር እናተባሃሉ እውን ይፍለጡ እዮም። ልክዕ ከም መምህሮም ቅዱስ ኤዎስጣቴዎስ ቀዳሚት ሰንበት ክትክበር ኣለዋ ኢሎም ዝምግቱ ዝነበሩ አቦ እዮም። በዚ ምክንያት ድማ ኣብ ቅድሚ ንጉስ ዳዊት ብዙሕ ግዜ ተኸሲሶም እዮም። ምስ ጳጳስ እቲ ግዜ አቡነ በርተሎሜዎስ እውን በዚ ምክንያት ኣይስማዕምዑን ዝነበሩ። እዞም ቅዱስ አቦ ነቲ ጥንታውን ብዙሓት ሃይማኖታውያን ቅርስታት ዝሓዘን ዓብይ ገዳም ደብረ ቢዘን ኤርትራ ዝመስረቱ አቦ እዮም። ሓደ እዋን ክፉኣት ሰባት ቀኒኦምሎም ኣብ ሃይቅ እስጢፋኖስ ኣምሓራ ኣብ ዝርከብ ባሕሪ ጥሒሎም ንኸሞትሎም ኣብ ለቆታ ኣሲሮም ደርበይዎም። አቡነ ፊልጶስ ግን ኣይኮነን ዶ ክትሕሉስ ነቲ ባሕሪ ብተኣምር ከም ላምባ አንደድዎ። በዚ ምክንያት እዩ እምበኣር አንዳዴ ባህር እናተባሃሉ ዝፍለጡ። ካብዚ ብተወሳኺ አቡነ ፊልጶስ ከም እኒ ቅዱስ ጴጥሮስ ብጽላለቶም ድውያን ዝፍውሱ ዝነበሩ ቅዱስ አቦ እዮም። በረከቶም ምሳና ተሃሉ ንዘለዓለም ዓለም አሜን። አርኬ ድማ ከምዚ ይብል ሰላም ለፊልጶስ እንተ ክህለ ያዕዱ ለዘጸውዖ ብእሲ ለውሂዘ ክረምቲ እምነ መገዱ ወእምኔሁ አብ እለ በመንፈስ ተወልዱ እንዘ ይጸኑ ሃይሎ በምግባረ ጽድቁ ይንዕዱ ሱሙዓቲሁ ወፃ ለዓለም በአውዱ። ናይ አቡነ ፊልጶስ አቦና መስኩላትና በረከተ መስኩላትና ይኹን። ናይ ኩሎም ቅዱሳን በዝለማዓንቲ ዝውዕሉ በረከተ ምሕደረና። ዝወደቀ ዝነጠበ ቃል ኮነ ዜማ ድማ ብኣፈ ቅዱሳን ትጓል መላእክቲ ተዓርመለይ አሜን ወአሜን ወለ ኩሎም መላእክተ ሰማይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ አላትነነ ወባልሃነን ኩሉ እኩይ እስመ ዚአኪ እቲ መንግስት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህናቺ ወድንግል በስጋቺ እመእግዚአብሔር ጽባኦ ሰላም ለኪ ቡሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ተጸጋ ምልዕተ ውዳሴ ምልዕተ ኩሉ እግዚአብሔር ምስሌኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስራለነ ኃጣውኢነ ተማሂፀነ ብኪ ተማኅፀነ በክዳንኪ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።